እዚ ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡ እውን ሰሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ክሳብ መወዳእታ መደብና ምክትታልኩም እናዓደምና ሎሚ ዘለውና መደባት ንምጥፍፋእ ሓደጋታትን እምነት ምጉዳልን ኣብ ዜና ፖሊስ፣ ጥርዓናት ብልሽውና ኣብ ዓመተ 2018 ኣብ መደብ ምክልኻል ገበን፣ ገበናት ጃምላዊ ቅትለት ኣብ መደብና ሓበሬታኹም፣ ግጥምን ደርፊ እውን ኣካል መደባትና ኮይኖም ግዜኦም ሓልዮም ክቐርቡልና እዮም። ኣብ ዝርዝር መደባትና ክንኣቱ ብዜና ፖሊስ ክንፍልም። ሰሙናዊ ዜና ፖሊስ ሒዘልኩም ቀሪበ ዘለኹ ሰናይ ተኪኤ ብቐንዲ ነጥብታቱ ክፍልም። ሰራሕተኛታት ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ንኡስ ዞባ ሰልዓ ብምጥፍፋእ ተቐይዶም። ሓደጋ ትራፊክ ወርሒ ጥሪ ኣብ ህይወትን ንብረትን ከቢድ ክሳራ ኣስዒቡ። ገንዘብ ህዝብን መንግስትን ብዘይ ኣገባብ ክትዘሩ ዝጸንሐት ተኸሲሳ። ኣብ ምትላል ተዋፊሮም ዝጸንሑ ተቐይዶም። ኣርእስታት ኢኹም ክትከታተሉ ጸኒሕኩም፣ ዝርዝራቱ ይስዕብ። ሰራሕተኛታት ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ንኡስ ዞባ ሰልዓ ብምጥፍፋእ ተቐይዶም። እቶም ኣብ ፖሊስ ዞባ ዓንሰባ ጥርዓን ዝቐረበሎም ሰባት ቀዳማይ እድሪስ ሳልሕ እድሪስ ሓላፊ ህግደፍ ንኡስ ዞባ ሰልዓ፣ ካልኣይቲ ፋጥና እድሪስ ኣድም ተሓዚት ገንዘብ ህግደፍ ንኡስ ዞባ ሰልዓ እዮም። ንሳቶም ሓላፍን ተሓዚት ገንዘብን ብምዃን ካብ ቤት ጽሕፈት ህግደፍ ዞባ ዓንሰባ ንህዝቢ ንኡስ ዞባ ሰልዓ ዝተዋህበ መቑነን 6564 ኩንታል መሸላን 1080 ኩንታል ሽኮርን ብኣገባብ ንህዝቢ ክዕድልዎ ዝግባእ ካብኡ ብምጉዳል 350 ኩንታል መሸላ ዋጋ 350,000 ናቕፋ፣ ሽኮር 37 ኩንታል ዋጋ 56,880 ናቕፋ፣ ከምኡውን ልዕሊ 10,000 ናቕፋ ዝዋግኡ ብርስንን ዘይትን ጠቕላላ ልዕሊ 415,000 ናቕፋ ኣብ ግዜኡ ናብ መንግስቲ ኣታዊ ክገብርዎ ዝግብኦም ብዘይምፍጻሞምን ኣብ ውልቃዊ ረብሖኦም ብምውዓሎምን ጉዳዮም ኣብ ፖሊስ ዞባ ዓንሰባ ከም ዝተጻረየ ካብ ፖሊስ ዞባ ዓንሰባ ዝረኸብናዮ ጸብጻብ ሓቢሩ። ነዞም ኣብ በበይኑ ከባቢታት ናይ ስራሕ ቦትኦም ተጠቒሞምን ሓላፍነቶም ዘንጊዖምን ዝካየዱ ገበናት ምጥፍፋእ ምስ ፖሊስ ተሓባቢርና ክነቃልዖም ከም ዝግባእ ፖሊስ ዞባ ዓንሰባ ወሲኹ ተሓሳሲቡ። ብመሰረት ወርሓዊ ጸብጻብ ፖሊስ ኤርትራ ኣብዛ ዝሓለፈት ወርሒ ጥሪ 338 ሓደጋታት ትራፊክ ኣጋጢሞም። ከም ሳዕቤኖም ህጻናት ዝርከብዎም 10 ሰባት ክሞቱ ከለዉ ልዕሊ 130 ብኸቢድን ቀሊልን ቆሲሎም። ኣብ ንብረት ዝወረደ ክሳራ ብገንዘብ ክትመን ከሎ ልዕሊ 3.3 ሚልዮን ናቕፋ በጺሑ። ምስ ቅድሚኡ ዝነበረ ወርሒ ታሕሳስ ክነጻጸሩ ከለዉ ብ8 ሚእታዊት ወሲኾም። ጠንቂ ናይቶም ዘጋጥሙ ሓደጋታት ቀዳምነት ዘይምሃብ፣ ርሕቀትካ ዘይምሕላው፣ የማናይ መስመርካ ዘይምሓዝ፣ ብዘይ ኣገባብ ምቕዳም፣ ተሽከርካሪት እናመራሕካ ተንቀሳቐሲ ቴሌፎን ምጥቃምን ናህርን ምንባሮም እቲ ወርሓዊ ጸብጻብ ወሲኹ ኣብሪሁ። ዝበዝሑ ካብቶም ዘጋጥሙ ሓደጋታት ብኮድ 1 ኣብ ከተማታት፣ ብኮድ 3 ናይ ትካላት፣ ኮድ 3 ናይ ጽዕነት፣ ኮድ 3 ናይ ህዝቢ ኣብ ነዋሕቲ መስመራት ዘጋጥሙ እዮም ነይሮም። ኣብ መወዳእታ ቤት ጽሕፈት ፖሊስ ትራፊክ ሓደጋታት ትራፊክ ኣብ ህይወትን ንብረትን ዘስዕቦ ዘሎ ክሳራ ተገንዚብና ሕጊ ኣኽቢርናን ብድሕነት ተገዲስናን ክንመርሕ ኣተሓሳሲቡ። ካብ 2012 ክሳብ መወዳእታ ራብዓይ ርብዒ ዓመት ናይ 2018 ከም ተሓዚት ገንዘብ ንኡስ ዞባ ሓጋዝ ኮይና ክትሰርሕ ዝጸንሐት ኤደን ክፍላይ ኣብርሃያ ትበሃል። ከም ተሓዚት ገንዘብ ካብ ሸሞንተ ምምሕዳር ከባቢታት ንኡስ ዞባ ሓጋዝ ማለት ምምሕዳር ሓሽሻይ፣ ዓዲ ፈካይ፣ ባዱብ፣ ሸበቕ፣ ሸንገን፣ ዓዲ ኣረይን ዓዲ ኢዳምርን ኣሸራን ንዝተፈላለየ ምኽንያታት ካብ ህዝቢ ተዋጺኡ ብሰራሕተኛታት ምምሕዳር ከባቢታት ኣብ መዓልኡ ክውዕል ዘይከኣለ ተባሂሉ ንምቁጽጻር ልዕሊ 255,000 ናቕፋ ንተኸሳሲት ኤደን ብሓደራ ክትሕዞ ተዋሂብዋ። ንሳ ብሓደራ ዝተረከበቶ ገንዘብ ዝቆጻጸራ ስለ ዘይነበረ ብኢደ ዋኒና ንጃዕፈር መሓመድ ኑር ጸሓፊ ማሕበራዊ ኣገልግሎት ንኡስ ዞባ 175,000 ናቕፋ፣ ንኣምና ጣህር ሓላፊት ሕሳብ ንኡስ ዞባ ሓላፊታ ምዃናያ 60,000 ናቕፋ ዛጊት ዘይተመልሰ ብልቓሕ ሂባቶም። ካብቲ ኣቐዲሙ ካብ በበይኑ ኣታዊታት ካብ ህዝቢ ንኡስ ዞባ ዝተኣከበ ኣብ ካስኣ ዝነበረ 50,000 ናቕፋ ን18 ኣባላት ቤት ጽሕፈት ምምሕዳር ንኡስ ዞባ ብመልክዕ ልቓሕ እናበለት ዘርያቶ። ዝተረፈ ኣብ ውልቀ ረብሓ ኣውዒላቶ ጸኒሓ። በቲ ዘልዓለቶ ዝገዝኣቶ ወርቂ እውን ብኤግዚቢት ተታሒዙ ከም ዘሎ መደበር ፖሊስ ሓጋዝ ሓቢሩ። ልሕሉሕ ኣገባብ ምቁጽጻር ንምጥፍፋእ ባብ ዝኸፍት ኮይኑ፣ ከምዚ ዓይነት ግዕዝይና ኣብ ዝረኣየሉ ህዝቢ ብዝቐልጠፈ ንዝቐረበ መደበር ፖሊስ ክሕብርን ዝምልከቶም ኣካላት ድማ ሸለልትነት ኣወጊዶም ባብ ብልሽውና ክዓጽዉ ከም ዘለዎም መደበር ፖሊስ ሓጋዝ ኣዘኻኺሩ። ኣሕመድ መሓመድ እስማዒል ዕድመ 68 ኣድራሻ ሰንዓፈ ዝኾነ ካብ 2009 ዓመተ ምህረት ጀሚሩ ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ኢግላ ኣብ እትርከብ መንሱራ እትበሃል ዓዲ ኣብ ዘይሕጋዊ መሸጣ መሬት ተዋፊሩ ከም ዝጸንሐ መደበር ፖሊስ ዓዲ ቀይሕ ሓቢሩ። ንሱ ንነበርቲ ዓዲ ዝተዓደለ ጤሳ መሬት ብሕሱር ዋጋ ገዚኡ ናብ ካልኦት ሰባት ክሸይጥ ጸኒሑ። እዚ ከይኣክል ንሓንቲ መሬት ክሳዕ ኣርባዕተ ዝበጽሑ ሰባት ይሸጠሎም ምንባሩ ክረጋገጽ እንከሎ፣ ንልዕሊ 100 ሰባት ዝተዓደለ መሬት ብዘይሕጋዊ ኣገባብ ከም ዝሸጠ እቲ ሓበሬታ ወሲኹ ኣብሪሁ። ነቲ ብዘይሕጋዊ ኣገባብ ዝገዝኦ መሬት ከከም ቦትኡን ስፍሓቱን ካብ 30,000 ክሳብ 1 ሚልዮን ናቕፋ ይሸጦ ከም ዝነበረ ኣብቲ ንፖሊስ ዝሃቦ ቃል እምነት ገሊጹ። ብዘይካዚ መሓመድ ኑር ሙሳ ዑመርን ካልኦትን እውን በዚ ጉዳይ እዚ ተኸሲሶም ኣብ መደበር ፖሊስ ዓዲ ቀይሕ ቀሪቦም ከም ዘለዉ እቲ ዝመጻና ሓበሬታ ወሲኹ ኣረዲኡ። ሰሙናዊ ዜና ፖሊስ ኣብዚ ተፈጺሙ ኣሎ። ምስ ዝተረፉ መደባት ድምጺ ፖሊስ ኤርትራ ክሓድገኩም ብወገነይ ሰላም። ክቡራትን ክቡራንን ሰማዕትና፣ ብመሰረት ጸብጻባት ፖሊስ ኤርትራ፣ ኣብ ሃገርና ዝጋነን ተርእዮታት ብልሽውና የብልናን። ይኹን እምበር፣ ኣብ በበይኑ ህዝባውን መንግስታውን ትካላት ብደረጃ ውልቀ ሰባት ዝረኣዩ ምጥፍፋኣት ርኢኻ ክንዛነ ከም ዘይብልና ዝሕብሩ እዮም። ብልሽውና ምስ ሓዘ ብቐሊሉ ዘይገድፍ ተመሓላለፊ ሕማም እዩ። ስሩ ከይወርወረ ክንከላኸሎ ድማ እጽንሓለይ ዘይበሃል ዕማም እዩ። ኣንዋር ተኽለ ካብ ጸብጻባት ፖሊስ ተበጊሱ፣ ገበናት ብልሽውና ኣበይ እዮም ዝፍጸሙ? መን እዮም ከ ኣብ ብልሽውና ኢዶም ዘርስሑ? ነዚ ኣመልኪቱ፣ ብልሽውና ክንጻወሮ ዘይብልና ገበን እዩ ኣብ ትሕቲ ዝብል ኣርእስቲ ዘዳለዎ መደብ ምክታልኩም ንዕድም። ብልሽውና፣ ብልሽውና፣ ክንጻወሮ ዘይብልና ገበን። ብመሰረት ናይ 2018 ዓመታዊ ጸብጻብ ፖሊስ ኤርትራ፣ 184 ጥርዓናት ብልሽውናን ትሜናን ኣብ ፖሊስ ተመዝጊቦም። እዚ ኣሃዝ ጥርዓናት ብልሽውናን ትሜናን ኣብ ዞባታት ክዝርጋሕ ከሎ፣ ኣብ ማእከል 58፣ ደቡብ 54፣ ጋሽ ባርካ 32፣ ሰሜናዊ ቀይሕ ባሕሪ 18፣ ዓንሰባ 16፣ ደቡባዊ ቀይሕ ባሕሪ ሰለስተ ቀሪቦም። ዝበዝሑ ፍጻሜታት ገበናት ብልሽውናን ትምየናን ብምክትታል ፖሊስን ደገፍ ህዝብን ኣብ ምቅልዖም ዕዉት ስራሕ እኳ እንተተዓመመ፣ ምስ ቅድሚኡ ዝነበረ ዓመት ክነጻጸሩ ከለዉ ግን ብ15 ሚእታዊት ወሲኾም። ብዘይ በደል ጌጋ ንዓርኩ ዝጸልእ ናይ ሕልና ድኹም ብስራሕ ዝቐንእ ዕንቅፋት ናይ ናብራ ካብ ጥሜት ዝኸፍእ። ኣየኖት እዮም ግን ገበናት ብልሽውናን ትምየናን ዝበሃሉ? ብመን፣ ብኸመይን ኣበይን እዮም ከ ዝፍጸሙ? እስከ ንገለ ካብዞም ልዕል ኢሎም ዝተላዕሉ ሕቶታት ንምምላስ፣ ኣብ ፖሊስ ጥርዓናት ቀሪቡሎም ኣብ መስርሕ ምጽራይ ዝርከቡ ጉዳያት ብልሽውናን ትምየናን ንከታተል። ሰራሕተኛ ማሕበር ስንኩላን ባረንቱ ን5 ዓመታት ዝኣክል ዘድሊ ምቁጽጻር ስለ ዘይተኻየደሉ፣ ኣብ ባንክን ኣብ ኢዱን ክጸንሕ ዝግብኦ ልዕሊ 2.3 ሚልዮን ናቕፋ ኣብ ምጽራይ ዝርከብ። ሰራሕተኛ ልምዓት ማይ ከተማ ኸረን ናይ ማይ ክፍሊት ካብ ተገልገልቲ ተቐቢሉ፣ ኣብ ግዚኡ ኣብ ሕሳብ መንግስቲ ኣታዊ ክገብሮ ዝግባእ ልዕሊ 100,000 ናቕፋ ዝተጠፋፍአ። ሰራሕተኛታት ምምሕዳር ከተማ ደቀምሓረ ኣባይቶም ኣብ ካዳስተር ክምዝገበሎም ዝሓተቱ ዜጋታት ብዘይሕጋዊ መንገዲ ክሰኣለልኩም ብምባል 76,000 ናቕፋ ብዘይ ኣገባብ ዝተቐበሉ። ሰራሕተኛ መደብ ውህለላን ንኡስ ልቓሕን ማለት መውል ኣብ ንኡስ ዞባ ባጽዕ ዓመታዊ ጸብጻብ ንምዕጻው ኣብ ዝተኻየደ ምጽራይ ልዕሊ 14,000 ናቕፋ ዝተጠፋፍአ። ኣብ ጋሽ ባርካ ንኡስ ዞባ ሻምብቆ ንበተኻት ተባሂሉ ዝተዓደሎም እኽልን መኣዛዊ መግብን ልዕሊ 37,000 ናቕፋ ዝግመት ኣብ ግቡእ መዓልኡ ብዘይምውዓሉ። ሰራሕተኛታት ኩባንያ ህንጻ ኣስቤኮ ኣብ መስመር ደቀምሓረ ማዓይኒ እናሰርሑ፣ መራሕቲ መካይን ካብ ንስራሕ ዘውጽእዎ ነዳዲ ካብ መካይን እናሰሓቡ ዝሸጡን ንመካይን መንግስቲ ኣብ ውልቀ ረብሖም ኣዋፊሮም ገንዘብ ክኸስቡ ዝጸንሑን። ኣመሓደርትን ኣካየድትን ምምሕዳር ከባቢ ሕርጊጎ ንዝተፈላለዩ መዓላታት ተባሂሉ ካብ ህዝቢ ዝተዋጽአ ልዕሊ 160,000 ናቕፋ ብምጥፍኦም። ምምሕዳር ከባቢ ኣንቶረ ካብ ህዝቢ ንመስርሒ ጽርግያ፣ ንኣምቡላንስን ካልእን ዝተዋጽአ ልዕሊ 280,000 ናቕፋ ብምጥፍኦም። ኣብ ምምሕዳር ንኡስ ዞባ መንሱራ ንበተኻት ስድራ ቤታት ክዕደል ብመንግስቲ ዝተዋህበ ልዕሊ 1.3 ሚልዮን ናቕፋ ዝግመት እኽልን ካልእ መኣዛዊ መግብን ንዝምልከቶም በተኻት ገዲፎም ንዘይምልከቶም ብምዕዳሎም። ኣብ ንኡስ ዞባ ዓዲ ዃላ ካብ ሓረስቶትን ወነንቲ ጥሪትን ዝተኣከበ ልዕሊ 40,000 ናቕፋ ግብሪ ኣብ ግዚኡ ኣታዊ ክኸውን ብዘይምኽኣሉ ዘጠፋፍኡ። ኣብ ዞባ ማእከል ሰራሕተኛታት ኩባንያ ምክፍፋል ድኳን ሕድሪ ብዘይ ኣገባብ ሽኮርን ዘይትን ጽዒኖም ንዕዳጋ ከውርድዎ ዝተታሕዘ። ምምሕዳር ከባቢ እርግዝና ንኡስ ዞባ እምኒ ሓይሊ ካብ ህዝቢ ዝተኣከበ ናይ ክራይ መሬት፣ ሕዛእቲ፣ ሳዕርን ቃንጫን ከምኡውን ንመስርሒ መቓብር ሓርበኛታት ካብ ህዝቢ ዝተዋጽአ ልዕሊ 100,000 ናቕፋ ብምጥፍኡ። ሰራሕተኛ ምምሕዳር ንኡስ ዞባ ላዕላይ ጋሽ ከም ተሓዚት ገንዘብ ኮይና ትሰርሓሉ ኣብ ዝነበረት ግዜ ካብ ኣታዊታት መለሳ መሬት ልዕሊ 130,000 ናቕፋ ብምጥፍኣ። ሰራሕተኛታት ድኳን ሕድሪ ዞባ ማእከል ኣብ መኽዘን ባዶ 9 ተሓዝቲ መፍትሕ ኮይኖም ዝሰርሕሉ ኣብ ዝነበሩ ግዜ 12.2 ሚልዮን ዝግመት ዘይቲ፣ ሽኮርን ፊኖን ብምጥፍኦም ኣብ ምጽራይ ዝርከብ። ሰራሕተኛ ሚኒስትሪ ፋይናንስ ተሓዚት ገንዘብ ዞባ ደቡብ መንደፈራ ኮይና ትሰርሓሉ ኣብ ዝነበረት 80 ሓባ ቅብሊት ጉድለት ተረኺብዋ ልዕሊ 2.7 ሚልዮን ናቕፋ ኣታዊ ብዘይምግባራን ኣብ ውልቀ ረብሓኣ ብምውዓላን ጉዳያ ኣብ ምጽራይ ዝርከብ። ሰራሕተኛታት መደብ ውህለላን ንኡስ ልቓሕን መውል ኣብ ንኡስ ዞባ ባረንቱ ኣብ ግዚኡ ኣታዊ ክኸውን ዝነበሮ ልዕሊ 115,000 ናቕፋ ብምጥፍኦም። ሰራሕተኛ ፋይናንስ ኣታዊ ውሽጢ ሃገር ንኡስ ዞባ ማይ ምነ ካብ ህዝቢ ዝተኣከበ ኣብ ግዜኡ ኣታዊ ክኸውን ዝግብኦ ልዕሊ 110,000 ናቕፋ ብምጥፋእ። ሰራሕተኛ ምምሕዳር ንኡስ ዞባ ሓጋዝ ተሓዚት ገንዘብ ልዕሊ 200,000 ናቕፋ ብምጥፋእ። ሰራሕተኛ ትካል መዐደሊ ጋዝ ቀሓውታ ክመልእ ካብ ዝመጸ ዓታሩ ጋዝ ዋጋ ልዕሊ 1.2 ሚልዮን ናቕፋ ዝግመት ተቐቢላ ዘጥፍኣቶ። ኣመሓደርቲ ምምሕዳር ዓደንፊ ኣብ ስራሕ ኣብ ዝነበሩሉ ካብ ክራይ መሬት ዓዲ ዝተዋህለለ ልዕሊ 190,000 ናቕፋ መእተዊኡ ዘይተፈልጠ። ደፋር ትዕቢተኛ ንሰማይ ዝቑሕቑሕ መሓዛ እንስሳ ከም ገለ ዝነብር። ብዘይካዞም ዝተጠቕሱ ንመስርሒ ኣብያተ ክርስቲያናትን መሳጊድን ተባሂሉ ካብ ህዝቢ ዝተኣከበ ገንዘብን ንብረትን ዘጠፋፍኡ፣ ብገበርቲ ሰናይ ዝኣተዎ ሞባእ ከይተረፈ ዘታለሉ፣ ዘይሕጋዊ ንብረት ከሕልፉ ጉቦ ዝሃቡን ዝተቐበሉን፣ ተቋጻጸርቲ ህዝባዊ መጓዓዝያ ተባሂሎም ዝወፈሩ፣ ካብ ኣውቶቡሳትን ሚኒባሳትን ጉቦ ዝሃቡን ዝተቐበሉን፣ ናይ ሓሶት ዝተተምየነ ናይ መርዓ ውዕል ዘዳለዉ፣ ኣብ ኬላታት ንምሕላፍ ክካየድ ዝጸንሐ ዕዳጋ፣ ሰነዳት መገሻን ወረቐት መንነትን ዝተምየኑ፣ ኣብ ህዝባዊ ክብረ መዝገብ ዘይኮነ ሓበሬታ ዝሃቡን ዝመስከሩን፣ ብገበን ደቆም ተኸይሶም ከብቅዑ ትሕቲ ዕድመ ብምባል ጉዳዮም ንምቅላል ዝወጽእ ናይ ሓሶት ሰነድ ጥምቀት ካብ ትካላት እምነት፣ ዘይግብኣካ ገንዘብን ንብረትን ንበይንኻ ክትወርስ ብምሕሳብ ዝትምየን ሰነዳት፣ ናይ ሓሶት ገንዘብ ብምትምያን ክትከስብ ምፍታን፣ ወዘተ ወዘተ፣ እቲ ዝርዝር ዕጽፍን ልዕሊኡን እዩ። ብልክዕ ነዞም ልዕል ኢሎም ዝተዘርዘሩ ርኢኻ፣ እቶም ብምጥፍፋእ ብጉቦን ትምየናን ጥርዓናት ቀሪቡሎም ዘለዉ ሰባት፣ ሰራሕተኛታት ምምሕዳራት፣ ተሓዝቲ ገንዘብ፣ ሰራሕተኛታት ድኳን ሕድሪ፣ ሓለፍቲ መኽዘን፣ ተሓዝቲ መፍትሕ መኽዘን፣ ኣነባበርቲ ዓዲ፣ ኣካየድቲ ማሕበር፣ ተቖጻጸርትን መራሕትን መካይን፣ መደብ ውህለላን ንኡስ ልቓሕን ወዘተ እዮም። ኩሎም ድማ ሰኣን ጥቁው ኣካይዳ ናይ ቀረባ ሓለፍቲ፣ ሰኣን ኣብ ግዜኡን ቦትኡን ምጽብጻብ፣ ሰኣን ኣብ ግዜኡ ስራሕካ ምክትታልን ንዝተጋገየ ምእራምን ዝሰዓቡ እዮም። እቶም ጉድለት ዝፈጸሙ ብዝጠሓስዎ ሕጊ ተሓተትቲ ኮይኖም ኣለዉ። እቶም ብሸለልትነቶም ባብ ብልሽውና ዝኸፈቱ እውን ብቐጥታ ይኹን ብተዘዋወሪ ዓደምቲ ገበን እዮም። ብዝኾነ፣ ነዚ ዝተጠቕሰ ኣሃዝ ርኢኻ፣ ኣብ ሃገርና ዝጋነኑ ተርእዮታት ገበናት ብልሽውናን ትምየናን የብልናን ዘብል እዩ። እንተሃለወ እውን፣ ብዓቐኖም ይኹን ብዓይነቶም ንኣሽቱን ፈኮስትን እዮም ክበሃል ይከኣል። ይኹን እምበር፣ ሓደገኛ ኣንፈት ሒዞም ዝቀላቐሉ ዘለዉ ብምዃኖም፣ ክንጻወሮም ዘይብልና እዮም። ምኽንያቱ፣ ከምቲ ሰባት ዝዓብዩ፣ እንስሳታት ዝዓብዩ፣ ኣትክልቲ እውን ዝዓብዩ፣ ገበናት ብልሽውና እውን ዘዕብዮም ጥጡሕ ባይታ እንተረኺቦም፣ ልዕሊ ዝኾነ ነገር ብዝቐልጠፈ ናይ ምዕባይን ምዝርጋሕን ባህሪ ኣለዎም። ዓብዮም ሱሮም እንተነዊሑ ድማ፣ ንምምሓዎም ከቢድ ዋጋ ዝሓቱ ክኾኑ ይኽእሉ። ሎሚ ብእዋኑ ኣብ እግሪ ተኽሎም ከለዉ ሸለል እንተኢልናዮም፣ ጽባሕ ምስ ደልደሉ ብቐሊሉ ዘይድፍኡን ዘይግትኡን ክኾኑ ይኽእሉ። ስለዚ፣ ባዶ ተጻዋርነት ንገበናት ብልሽውና፣ ባዶ ትዕግስቲ ንብልላዕን ጉቦን፣ ባዶ ሸለልትነት ንትምየና ብምባል ከይተዛነና፣ ሎሚ ብዓንተቦኡን ብንግሁን ምስ ፖሊስ ተሓባቢርና ብምስራሕን ኢደ ኢድካ ምባልን ገበናት ብልሽውናን ትምየናን ነወግድ። ቀደም ተባሂሉ ምስላ ኣቦታት፣ ትዕቢት ትቕድማ ንኽስረት ንውድቀት። መንፈሱ። ከም ወትሩ ብተመስገን ትኩ እናተዳለወት እናዘናግዐት ትምህርትን ሓበሬታን እተመሓላልፍ መደብ ግጥሚ ንምጥፍፋእ ዝምልከት ከተስተማቕሩ ንሓድገኩም። ዒብ ግበር፣ ግበር። ኣብ ባይቶ ናይ ዓዲ ክትጭድር ክትምድር፣ ሓቀኛ ሓላይ ስለ እትመስል፣ ኣይተጸበየካን ህዝቢ ከተታልል፣ ናይ ረድኤት ክትበልዕ፣ ካብ ኣፉ ክትምንጥል። ኣውዲቕልካ ቆጽሊ ከተመሓድሮ፣ ዝኣተኻሉ ቃል ረሲዕካዮ ድሮ፣ ክትሽሕጦ ጀሚርካ ከተደናግሮ፣ ብሌላን ጉሌላን ልቡ ከተሕርሮ። መጸገኒ ጽርግያ ንመስርሒ ሓጽቢ፣ ብሓገዝ ዝመጸ ንልምዓት ናይ ዓዲ፣ ንኣፉ ገዲፉ ዘዋጽኦ ህዝቢ፣ ክትበልዖ ክትሰትዮ ዝብኢ ከኣብዲ። ኣማኒኻ ምጥላም ምልዓል ገንዘብ ሕድሪ፣ ምትምያን ቅብሊት ሕማቕ ባህሪ፣ ዘይንእስ ካብ ስርቂ ዘይፍለ ካብ ከትሪ፣ ኣንታ ነውሩ እኮ እዩ ፎእ ዝብሎ ፈጣሪ። ናብ ባንክ ኣቱ ዝነበሮ ገንዘብ ሸጥካ ናብ ጅባኻ ናይ መንግስቲ ንብረት ተቕጽዕ ተእስር ጥራይ እውን ዘይኮነት፣ ስሙ እውን ክፉእ እዩ፣ ዘለኣለም ውርደት። ዋና እትበሃል ጅባኻ ንምህጣር፣ ሰበሰብ ኣድልዎ ሎሚ ጽባሕ ላሕ ምባል፣ ቄናን ፍርዲ ምሃብ ጉቦ ምቕባል፣ መስጣላታ ደሓር ንፍትሒ ምብዳል፣ ስራሕካ ዘይምስራሕ ግቡእካ ዘይምፍላጥ፣ እናፈለጥካ ኮኔልካ ምጽያቕ፣ ንጉዳያት ምጉታት ብሞቕሽሽ ምስላጥ፣ ተኽትልያ ስላዕ ምቁማት ንብላዕ። ሓላፊ ስራሕ በዓል መዚ ትካል፣ ስልጣንካ ምጥቃም ኣብ ረብሓ ምውዓል፣ ከመይ ኣሎ ስራሕ ክንዲ ምቁጽጻር፣ ብልሽውናዩ ዓገቡን ዘይምባል። ናይ ህዝብን መንግስትን ንብረት ይኹን ገንዘብ፣ ግብሪ ከይከፈልካ ብዕጽፍታት መኽሰብ፣ ክትግሕጥ ክትሰርቕ ክትይሚን ክትርከብ፣ ጉድካ ምስ ተቐልዐ ርእሲ ሓኸፍ ሓኸፍ፣ ኣላ ጽባሕ ምሕናኽ፣ ዒብ ግበር ተሰከፍ። እወ፣ ኣላ ጽባሕ ምሕናኽ፣ ዒብ ግበር ተሰከፍ። ክቡራትን ክቡራንን ተኸታተልትና፣ ብዛዕባ ጃምላዊ ቅትለት ብዙሕ ሰሚዕና ኣለና። ጃምላዊ ቅትለት ክበሃል ከሎ እንታይ ማለት እዩ? ጠንቂ ጃምላዊ ቅትለት ከ እንታይ እዮም? እቶም ኣብ ከምዚ ገበናት ዝሳተፉ ከመይ ዝበሉ እዮም? እዝን ካልእን ሙሴ ኪዳነ ኣብ መደብ ሓበሬታኹም ኣዳልይዎ ኣሎ፣ ናብኡ ከብለኩም። ገበናት ጃምላዊ ቅትለት። ቅትለት ኣብዚ እዋን እዚ ሓደ ካብ ዓበይትን ብተደጋጋሚ ዝፍጸሙን ዘለዉ ገበናት እዩ። እዚ ኣብ ቦትኡ ህይወት ኣሽሓት ሰባት ካብ ምቕዛፍ ዓዲ ዘይወዓለ ዘሎ ገበናት ቅትለት ክሳብ ሕጂ ሓደገኛነቱን ኣስጋእነቱን እንትርፎ ክውስኽ ክንኪ ዘይከኣለ ዘሎ ተርእዮ እዩ። ቅትለት ዝበሃል ብሓፈሽኡ ሓደ ወይ ካብ ሓደ ንላዕሊ ሰባት ንኻልእ ወይ ብቁጽሪ ካብ ሓደ ንላዕሊ ዝኾኑ ካልኦት ሰባት ሕጊ ብምጥሓስ ብጎነጽ ደይመደይ ኢልካ ምኽንያታዊ ብዝኾነ ነገር ህይወቱ ክሓልፍ ከሎ ማለት እዩ። ገበናት ቅትለት ዝበዝሕ ግዜ ኣብ ኣፈጻጽሞም፣ ክብደቶምን ዓይነቶምን ብዝሕን ፈጸምቶምን ፍልልይ ዘለዎም እዮም። በዚ መሰረት ኣብ ዓለም ብዓይነቶም ዝተፈላለዩ ገበናት ቅትለት ከም ዘለዉ ዝግለጽ እኳ እንተኾነ፣ እቶም ዝያዳ ብተደጋጋሚ ዝረኣዩ ግን እዞም ብሓደ ወይ ክልተ ሰባት ዝፍጸሙን ካብ ክልተ ንላዕሊ ወይ ብጉጅለ ብዝተወደበ መልክዕ ዝፍጸሙ ቅትለታዊ ገበናት እዮም። ዝበዝሐ ግዜ ድማ ዕላማ እዞም ገበናት ናብ ሓደ፣ ካብ ሓደ ንላዕሊ ውልቀ ሰባትን ካብኡ ሓሊፉ እውን ናብ እኩባት ጉጅለ ሰባት ዝቐንዐ ይኸውን። ብዙሕ ግዜ ብዝተፈላለየ ማዕከናት ዜና ዓለም ይኹን ካልኦት መራኸቢታት ብዙሓን ገበናት ጃምላዊ ቅትለት ሰፊሕ ሸፈነ ክወሃቦ ንሰምዕ ኢና። ገበናት ጃምላዊ ቅትለት ክበሃል ከሎ ግን እንታይ ማለት እዩ? ገበናት ጃምላዊ ቅትለት ኣብ ሓደ ቦታን ግዜን ብውልቂ ወይ ብጉጅለታት ሰባት ደይመደይ ኢልካ ዝፍጸም ቅትለት ንእኩባት ሰባት ኮይኑ፣ ዛጊት ካብቶም ካብ ቁጽጽር ወጻኢ እናኾኑ ዝኸዱ ዘለዉ ገበናት ሓደ እዩ። ብሓፈሻዊ ኣዘራርባ እዞም ገበናት ዝተፈላለየ ምኽንያታትን መበገስን ዘለዎም ኮይኖም፣ ሃይማኖታዊ፣ ፖለቲካዊ፣ ዓሌታውን ፍልልያትን ቅርሕንትን ካብቶም ቀንዲ ተጠቀስቲ እዮም። ኣእምሮኣዊ ዘይምርግጋእ፣ ተስፋ ምቑራጽ፣ ቅንእን ሕነ ምፍዳይን፣ ክቱር ሕርቃን፣ ስስዐ ገንዘብን ስልጣንን ዘስዓቦ መዘዝን ወዘተ ዝኣመሰሉ ውልቃውያን ረቋሒታት እውን ከም ጠንቂ ዝግለጹ እዮም። ንልዕሊ 15 ዓመታት ምስ መሳርሕቱ ኮይኑ ንዝተጠቕሰ ገበንን ንዕኡ ዝፍጽሙ ውልቀ ሰባትን ኣመልኪቱ መጽናዕቲ ከም ዘካየደ ዝገለጸ ሓደ ናይ ስነ ልቦና ምሁር ከምዚ ይብል። መብዛሕትኦም እዞም ኣብ ከምዚ ዓይነት ገበናት ዝዋፈሩ ሰባት ብዝተፈላለየ ምኽንያታት ወይ ካብ ህጻንነቶም ምስኦም ሓቢሩ ዝዓቢ ጭንቀትን ሕዱር ሕማም ኣእምሮን ዝሳቐዩ፣ ብውሽጦም ርቡሻት፣ መሰማሰልትን ትምክሕተኛታትን፣ ኣብ ናይ ሕልሚ ዓለም ዝነብሩ፣ ንጹላት፣ ሕሉፍ ኣንነት ወይ ነብሰ ፍትወት ዘለዎምን ስቓይ ሰባት ክርእዩ ብዘብህግ ሕማም ኣእምሮ ዝተጠቕዑ፣ ጉዙኣት ኣልኮልን ሓሽሽን ኮይኖም ንዝፍጽምዎ ገበን ብሃንደበታዊ ወይ ስምዒት ብዝተሓወሶ ቅጽበታዊ መገዲ ብዘይ መደብ ከም ዝፍጽምዎ ይግለጽ። ንሱ ወሲኹ፣ ጎነጽን ቅትለትን ዘንጸባርቑ ፊልምታት፣ ቪድዮ ጌማት፣ ካልእ ናይ ማሕበራዊ ሜድያ ዝርጋሔታት ኣብ ልዕሊ እዞም ዝገለጽናዮም ዓይነት ሰባት ዓቢ ጽልዋ ከም ዘሕድሩን ኣሰርቲ ዝረኣይዎ ነገራት ስዒቦም ንኽደግምዎ ከም ዝጽዕሩን ይገልጽ። ከም ሳዕቤኑ፣ ብሃውርን ዓጀውጀው ዝተሓወሶን በብዝሓዝዎ ንሰባት ንኽልክሙ ዓቢ ድርኺት ይፈጥረሎም ይብል። ኣቐድም ኣቢልና ከም ዝረኣናዮ፣ እቶም ነዚ ገበን እዚ ዝፍጽሙ ውልቀ ሰባት ይኹኑ ጉጅለታት ዝጥቀሙሉ ሜላታትን መሳርሕን ዝተፈላለየ እኳ እንተኾነ፣ ጃምላዊ ቅትለታት ዝበዝሕ እዋን ብቐሊሉ ክጽወሩ ብዝኽእሉ ፈኮስቲ ብረታትን ኣውቶማቲካዊ ጠበናጁ ተጠቒምካን ከም ዝፍጸሙ እዩ ዝግለጽ። ብተወሳኺ፣ ካብቶም ነዚ ገበን ዝፍጽሙ እቶም ዝበዝሑ ሕሉፍ ታሪኾም ብሕማቕ ገበናዊ ተግባራት ዝተመልአ ጎነጻውያንን ሓደገኛታትን ኮይኖም፣ ንዝፍጽምዎ ተግባራት ብኣልማማን ሃሳሰ ለባማዊ ስጉምትን ብዘይ መጠንቀቕታን ንግዳያቶም ሓደጋ ዝወድቁ እዮም። ከም ሳዕቤኑ፣ እቶም ግዳያት ኣደዳ ሞት፣ መቑሰልትን ካብ ምዃን ሓሊፎም፣ ካብ ሞት ዝደሓኑ እውን ብኸቢድ ስነ ኣእምሮኣዊ በሰላታት እናተሳቐዩ ኣብ ራዕዲ ከም ዝነብሩ ዝተፈላለዩ ኣብዚ ጉዳይ ኣተኲሮም ዝተኻየዱ መጽናዕትታት ይሕብሩ። ሰማዕቲ ድምጺ ፖሊስ፣ ኣብ መደባትና ዘለኩም ሕቶ፣ ሓበሬታ ይኹን ርእይቶ ብቁጽሪ ስልኪ 12 15 56 ወይ ብፖስጣ ሳጹን 12 23 ናብ ድምጺ ፖሊስ ኤርትራ ኢልኩም ጸሓፉልና፣ ደውሉልና፣ ከነእንግደኩም ድሉዋት ኣለና። ኣብ ምድላውን ምቕራብን ምሳኹም ዝጸናሕና፣ ንርኣያ ተኽለ ኣንዋር፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሰናይ ተኪኤ፣ ኣወሃሃድቲ መደብ ኣቤል ኣብርሃምን ሙሴ ኪዳነን ምስ ቴክኒሻን ሓበ የማነ ብምዃን ኢና። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ። ፖሊስ።